እዚ ዓመት እዚ ኣብዚ ጥቕሲ እዚ ኣብዚ ዓመት እዚ ፎካስ ክንገብረሉ ከምቲ ኩሉ ግዜ ኣብዚ ከለና ንገብሮ ዝነበርና ኣብቲ ዘለኽዎ ማሕበር እውን ንሱ ኢና ንገብር ዘለና። ጎይታ ነዚ ጥቕሲ እዚ ሂብኒ ኣብዚ ዓመት እዚ ኣብዚ ፎካስ ጌርና ኢና ኣብ ዳላስ ንዓይ ዘለና ማለት እዩ። ኣብ ዝኸድክዎ ድማ እዚ ይደሊ ማለት እዩ። ጸሎተይ ንሱ ይኸውን። ሓንቲ ጸሎት ኣለሃኒ ንዓይን ንዓኻትኩምን፣ እግዚኣብሔር ብሰላም ክባርኸና። ኣሜን ዶኒ። እቲ ምዕራፍ 9 ጳውሎስ ነታ ማሕበርሳ ኣሸግር እዩ ኣቢልዋ ነይሩ። በቃ ሰላም ከሊእዎም፣ በቃ ምእታው ምውፃእ ከሊእዎም ሲ እታ ማሕበር ተናዊፃ እያ ነይራ። ብብዙሕ ፈተና ብብዙሕ መከራ ማለት እዩ። ክርስቶስ የሱስ ንዕኡ ኣብ መገዲ ደማስቆ ምስ ረኸቦ ናብ ክርስቶስ ምስ መፀ ንሱ ንገዛእ ርእሱ ዋጋ ክኸፍል ጀሚሩ። ነታ ማሕበር ግና ዕረፍቲ ኮይንላ። ኣሜን ዶኒ። ሕጂ ካብ ኣምላኽ ዝኾነ ናይ ዕረፍቲ ግዜ ኣሎ። ካብ ኣምላኽ ዝኾነ ናይ ሰላም ግዜ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ንህዝብና እዚ ይምነየሉ ኣነ። ንነፍሲ ወከፍ ህይወት እዚ ይምነየሉ። ሃሌሉያ። ኣብቲ መዝሙር እውን ከምኡ ኢና ንብል ነርና፣ ካብ ኩሉ ኣእምሮ ዝበልፅ ናይ ክርስቶስ ሰላም ኣብ ምእታውካ፣ ኣብ ምውፃእካ፣ ኣብ ቤትካ፣ ኣብ ምድቃስካ፣ ኣብ ምውፃእካ ሲ ኣምላኽ ባዕሉ ዝባርኸካ በረኸት እዚ ሰላም እዚ ይብዛሕ። ኣምላኽ ዝተመስገነ ይኹን። ኣዝዩ ሰፊሕ ሓሳብ ዘለዎ እንድዩ። ካብዚኣተን ሓንቲ ሓሳብ ኢና ክንርኢ ምስቲ ዘለና ግዜ ማለት እዩ። ግን እዛ ማሕበር እዚኣ ኣምላኽ ሰላም ምስ ገበረላ እቲ ዝዓበየ ኣርባዕተ ነገራት ኣብኣ እንሪኦ እታ ማሕበር እናተሃንፀት ትኸይድ ነይራ። ምህናፅ ናይታ ማሕበር ንርኢ እናወሰኸት ትኸይድ ነይራ። ብኩሉ ሸነኻታ ትህነፅ ነይራ። ኢንዲቪዥዋሊ፣ ብቤተሰብ ደረጃ፣ ብፍልጠት፣ ብመንፈሳዊ ጸጋታት እናተሃንፀት ክኸይድ ከም ዝነበረት ይነግረና ኣሎ። ኣምላኽ ዝተመስገነ ይኹን። እዚ ዓመት እዚ ዓመት ምህናፅ ይግበረልኩም። ኣሜን ዶኒ። ካልኣይ እንታይ ኢሉ? ብፍርሃት ኣምላኽ እንታይ ትገብር ነይራ? ትመላለስ ነይራ። ብፍርሃት ኣምላኽ። መለለዪ እቲ ሃዋርያዊት ቤተ ክርስቲያን ፍርሃት ኣምላኽ እዩ ነይሩ። ኩሎም እቶም ቅዱሳን ክኣትዉን ክወፁን ከለዉ ሲ ኣብኣታቶም ዝረአን ዝርምሰስን ፍርሃት ኣምላኽ ነይሩ። እቲ ሳልሳይ ረድኤት ናይ መንፈስ ቅዱስ ኣብቲ ምእታዎምን ምውፅኦምን ኣብቲ ዕዮምን ኣገልግሎቶምን ርኡይ ዝኾነ ረድኤት ናይ መንፈስ ቅዱስ ነይሩ። ኢድ ናይ መንፈስ ቅዱስ ነይሩ። ካብዚ ዝተላዕለ ድማ እታ ማሕበር ብቁፅሪ እናወሰኸት ትኸይድ ነይራ፣ እናዓበየት ትኸይድ ነይራ። ኣምላኽ ዝተመስገነ ይኹን። ስለዚ ፐርሶናል ዝኾነ ኤዲፊኬሽን ነይሩ። ፍርሃት ኣምላኽ ኣብ ማእኸሎም ነይሩ። ረድኤት ናይ መንፈስ ቅዱስ ምሳታቶም ይኣቱን ይወፅእን ነይሩ። እታ ማሕበር ድማ እናወሰኸት እናበዝሐት ትኸይድ ነይራ። ክብሪ ንጎይታ ይኹን። ካብዚኣተን ሓንቲ ሎመዓልቲ ክንርኢ ኢና፣ መሰረት ናይ ኩሉ ነገር ስለ ዝኾነት ማለት እዩ። እታ ሃዋርያዊት ቤተ ክርስቲያን ሓደ ካብቲ መሰረት ናይ ዓወታ ዝነበረ፣ ምስጢር ዓወት ዝነበረ፣ as individuals ማለት እዩ፣ as ቤተሰብ ምስጢር ዓወቶም ዝነበረ፣ ከም ማሕበር ድማ ናይ ዓወቶም ምስጢር ዝነበረ ፍርሃት ኣምላኽ ኣብ ማእኸሎም ነይሩ። ብፍርሃት ኣምላኽ ይኣትዉን ይወፁን ይመላለሱን ነይሮም ይብለና ኣሎ እቲ ህያው ቃል እግዚኣብሔር። ኣምላኽ ዝተመስገነ ይኹን። ኣሜን ዶኒ። ኢሳያስ 33 ፍቕዲ 6 ከነንብብ ኢና። እንታይ ይብል እቲ ቃል ኣምላኽ? ሰዓቡኒ ኢኹም። እቲ ቃል ኣምላኽ ኣስተብህልሉ። ኣብ ዘመንካ ህድኣት። ዋው፣ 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 ዋው። ኣለኹም ዶ? ኣለኹም? እቲ ቃል ስምዑ ኢኹም። እንታይ ኣብ ዘመንካ እንታይ ይብል ኣሎ? ክንደይ ኣለኹም ኣብ ዘመንኩም ህድኣት ትደልዩ? ኣብ ዘመንኩም ህድኣት ትደልዩ ክንደይ ኣለኹም? ኣራይ። ካልኣይ፣ ብዝሒ ምድሓን። ክትኣቱ ክትወፅእ ከለኻስ እንታይ ክህልወካ? ብዝሒ ምድሓን ክህልወካ። ሳልሳይ ድማ ጥበብን ፍልጠትን ክኾነልካ። ኣብ ዘመንካ ህድኣት ዘለዎ፣ ነውፂ ኣብ ዘለዎ ዓለም፣ ሰላም ኣብ ዝተሳእኖ ዓለም፣ ጭንቀት ኣብ ዝበዝሖ ዓለም ሲ ንስኻ ብድኣት ክትነብር፣ ናይ እግዚኣብሔር ናይ ምድሓን ኢድ ምሳኻ ክትኣቱን ክትወፅእን፣ ጥበብ ኣምላኽ እናትካ መዝገብ ክኸውን፣ ናይ እግዚኣብሔር ጥበብ ዓቕሚ ሂብካሲ እግዚኣብሔር ዝደልዮ ነገር ናይ ምግባር ተኽእሎ ክህልወካ ምእንቲ፣ ፍልጠት ከዓ ክበዝሓልካ እዩ ኢሉ። ኣሜን በሉ። መዓስ እዩ? መዓስ እዩ ከምኡ ዝኸውን? ምፍራህ እግዚኣብሔር መዝገቡ ክኸውን ከሎ። ኣብቲ ሓድሽ ትርጉም ናይ ትግርኛ ከምዚ ይብል። ኣብቲ ሓድሽ ትርጉም ናይ ትግርኛ ከምዚ ይብል፣ ህድኣት እውን ክህቦ እዩ፣ ንህዝቡ ክሕልዎም እዩ፣ ምፍራህ እግዚኣብሔር ድማ ዝዓበየ ሃብቶም ክኸውን እዩ። እቲ ዝዓበየ ሃብትኻ ምፍራህ እግዚኣብሔር እንድሕር ጌርካዮ፣ ፍርሃት እግዚኣብሔር ትሬጀር ናትካ እንድሕር ኮይኑ፣ ሃብተይ ትብሎ፣ እቲ ዝዓበየ ናተይ ትብሎ ፍርሃት ኣምላኽ እንድሕር ኮይኑ ሲ ህድኣት ክኾነልካ እዩ ይብል ኣሎ። ኧረ ኣሜን እባኒ። ኣታዮ ዋፂ እዩ። ብፍርሃት ኣምላኽ ሲ ህድኣት ኣብ ህይወትካ ክበዝሕ እዩ። ብፍርሃት ኣምላኽ ሲ ናይ እግዚኣብሔር ናይ ምድሓን ኢድ ኣብ ህይወትካ ክትግለጽ እያ። ብፍርሃት ኣምላኽ ሲ ጥበብ ኣምላኽ ኣባኻ ክበዝሕ እዩ። ሓፊስ ኣሜን። ብፍርሃት ኣምላኽ ሲ ናይ ኣምላኽ ፍልጠት ክበዝሓልካ እዩ ኢሉ። ኣምላኽ ዝተመስገነ ይኹን። እታ ሃዋርያዊት ቤተ ክርስቲያን ፍሉጥ ሃዋርያዊ ትምህርቲ ነይርዋ። እቶም ቅዱሳን ነቲ ሃዋርያዊ ትምህርቲ ምስ ተማሃርዎ፣ በቲ ሃዋርያዊ ትምህርቲ ምስ ተዓጥቁ፣ መለለይኦምን ናቶም ባጅን ፍርሃት ኣምላኽ ይኸውን ነይሩ። ብክልተ መገዲ ኣብታ ናይ ሃዋርያት ቤተ ክርስቲያን ፍርሃት ኣምላኽ ዓዚዙ ነይሩ። እቲ ዝዓበየ፣ እቲ ዝበለጸ፣ እቲ ሃዋርያዊ ትምህርቲ ኣብ ማእኸሎም ስለ ዝነበረ ማለት እዩ። ሃዋርያ ጳውሎስ ክዛረብ ከሎ ጥዑይ ትምህርቲ ኢልዎ ኣሎ። ኣምልኾ ዘለዎ ትምህርቲ ኢልዎ ኣሎ። ናብ ፍርሃት ኣምላኽ ዘምጽእ ትምህርቲ ኢልዎ ኣሎ። ሕጂ እግዚኣብሔር እንታይ ዝደሊ ዘሎ መሲልኩም? ካብ ህድኣት ኢልካ ትልምንሲ፣ ህድኣት መታን ክኾነልካስ ፍርሃት ኣምላኽ መዝገብካ ግበሮ። ካብ ምድሓን ትልምንሲ፣ ኣምላኽ በሉ ምድሓን ኢዱ ኣባኻ ክገልጻ ምእንትሲ፣ ፍርሃት ኣምላኽ ዝዓበየ ሃብትኻ ግበሮ። ጥበብ መታን ክበዝሓልካሲ፣ ብጥበብ ኣምላኽ ተመሊኻ ክትኣቱ ክትወፅእሲ፣ ኣብ ክንዲ ጥበብ ብዝሓለይ ትብልሲ፣ ፍርሃት ኣምላኽ ዝዓበየ ሃብትኻ ግበሮ። እዚ ብምዃኑ ሲ ኣባኻ ጥበብን ፍርሃትን ፍልጠትን ህድኣትን ክበዝሕ እዩ ይብል ኣሎ እቲ ቃል እግዚኣብሔር። እቲ ካልኣይ ኣብታ ሃዋርያዊት ቤተ ክርስቲያን ዕዙዝ ዝኾነ ፍርሃት ኣምላኽ ዝነበረ፣ ሃናንያን ሰጲራን ምስ ኣምላኽ ተዳፊሮም ዓመፅ ገይሮም ኣብቲ ቤት ኣምላኽ። ዓመፅ ምስ ገበሩ ሲ ናይ ኣምላኽ ጃጅመንት ከዓ መፅዩ። ኢሚድየትሊ ክልቲኦም ብሞት ተቐፂዖም። ኣብታ ታሕቲ እንታይ እያ ትብለና? ኣብታ ማሕበር እንታይ ኮነ? ፍርሃት ኮነ እዩ። እቲ ቤት ኣምላኽ ካብኡ ንንዮ እንታይ ኮይኑ ማለት እዩ? ፍርሃት መሊኡ። ናይ እግዚኣብሔር ግሎሪ ስለ ዝነበረ፣ ናይ እግዚኣብሔር ኣጻብዕ ኣብቲ ቦታ ስለ ዝነበረ ሲ ኣብቲ ቤት ኣምላኽ ክመፁ ከለዉ እቶም ሰባት ብምሉኦም ብፍርሃት ኣምላኽ ተደሪኾም ይኣትዉን ይወፁን ነይሮም ይብለና። እግዚኣብሔር ኣምላኽ ዝተመስገነ ይኹን። ኣብዚ ናይ መወዳእታ ዘመን ኢና ዘለና። ዓመፅ ኣብ ዝበዝሓሉ ዘመን ኢና ዘለና። ምድሪ ኣብ ተቕለውልወሉ ዘላ ዘመን ኢና ዘለና። እቲ ሓጢኣት ጥርዚ ኣብ ዝበዝሓሉ ኢና ዘለና። እግዚኣብሔር ንማሕበሩ ንቤቱ ድማኒ በዚ ፍርሃቱ ተሰሊማ፣ መለለይኣ ፍርሃት ኣምላኽ ኮይኑ ሲ ኣብ ወለዶታት ክትነብር ከላ ሲ ብብዙሕ ምድሓን፣ ብብዙሕ ህድኣት፣ ብብዙሕ ጥበብ፣ ብብዙሕ ፍልጠት ኣምላኽ እትግለጽ ማሕበር ክከውን ይደሊ ኣሎ እግዚኣብሔር ኣምላኽ። ምዃኑ ፍርሃት ኣምላኽ እንታይ ማለት እዩ? እንታይ ማለት እዩ? ፍርሃት ኣምላኽ፣ ንኣምላኽ ምፍራህ ማለት ሲ እንታይ ማለት እዩ? ገለገለ ሓሳብ ካብኡ ክንርኢ ኢና። እግዚኣብሔር ይመስገን። ኣብ ውሽጢ ልብኻ፣ ሕዝዋ ኢኹም፣ ኣብ ውሽጢ ልብኻ ንኣምላኽ ዝኸውን ናይ ኣኽብሮት ስምዒት ክህልወካ ከሎ፣ ኣብ ውሽጢ ልብኻ ንኣምላኽ ዝኸውን ናይ ኣኽብሮት እንታይ ክህልወካ ከሎ? ስምዒት ክህልወካ ከሎ። ግን ኣይወዳእኳን እታ ዲፊኒሽን፣ ንሳ ጥራይ ኣይኮነትን። እዚ ኣብ ውሽጥኻ ዘሎ ንኣምላኽ ዝኸውን ኣኽብሮት፣ እቲ ስምዒት እቲ ወይ ድማ እቲ ርትዒ እቲ ንኣምላኽ ብምምላኽን ብምግዛእን ንኣምላኽ ብምእዛዝን ዝግለጽ ስምዒት እዩ። ናይ ወላ ሓደ ድፍኢት፣ ናይ ወላ ሓደ ምግዳድ ዘይብሉ ሲ ኣብ ውሽጥኻ ዝቕመጥ ርትዒ፣ ኣብ ውሽጥኻ ዝቕመጥ ስምዒት ስለ ዝኾነ፣ ንኣምላኽ ዝኸውን ሪቨረንስ ስለ ዝኾነ፣ ብኣምልኾን ብስግደትን ብምእዛዝን ዝገሃድ ንኣምላኽ ዝኸውን ናይ ኣኽብሮት ስምዒት ማለት እዩ። እዚ ስምዒት እዚ ካብቲ እግዚኣብሔር ንዓና ዝገልጾ ልዑላውነቱን ሓይሉን ቅድስንኡን እዩ ዝምንጮ። መጽሓፍ ቅዱስና ካብ ዘፍጥረት ጀሚርና ክሳብ ራእይ ዮሃንስ ክንሪኦ ከለና፣ ሰባት ኣምላኽ እንተተገሊጹሎም ኣብ ውሽጦም እንታይ ዝመጽእ? ፍርሃት ኣምላኽ እዩ ዝመጽእ። ንኣምላኽ ምስ ረኣይዎ፣ ገለ ነገር ናይ እግዚኣብሔር ነገር ምስ ረኣዩ፣ ምስ ኣምላኽ ኢንካውንተር እንድሕር ገይሮም፣ ወይለይ ክብሪ ኣምላኽ ርእየ እዮም ዝብሉ። ሕጂ ካብ ባዶ ኣይኮነን ዝመጽእ፣ እዚ ኣብ ውሽጥኻ ዝመጽእ ንኣምላኽ ዝኸውን ኣኽብሮት። ኣምላኽ ርእሱ ይገልጸልካ፣ ቅድስንኡ የርእየካ፣ ሓይሉ የብርሃልካ። እሞ ኣብቲ ውሽጥኻ ንኣምላኽ ዝኸውን ረትዒ ይውለድ። ንኣምላኽ ዝኸውን ናይ ኣኽብሮት ስምዒት ይመጽእ እሞኒ ንእግዚኣብሔር ኣምላኽ ትሰግድ፣ ንእግዚኣብሔር ኣምላኽ ተምልኽ፣ ንእግዚኣብሔር ኣምላኽ ትእዘዝ። ስብሓት ንወዲ ኣምላኽ ይኹን። እቲ ካልኣይ ትርጉሙ ገለ ዝረኸብክዎ ድማ ኣብ ፍቓድ ኣምላኽ ዝተመስረተ ውሳኔታት ክትውስን ዝገብረካ ኣብ ውሽጥኻ ዝተቐመጠ ናይ ኣምላኽ ስምዒት እዩ። ኩሉ እቲ ውሳኔታትካ፣ ኩሉ እቲ ትገብሮ ነገራትካ ሲ ኣብ ምንታይ ዝተመርኮሰ ክኸውን ዝገብር? ኣብ ፍቓድ ኣምላኽ ዝተመርኮሰ ዝኸውን፣ ኣብ ፍቓድ ኣምላኽ ዝተመርኮሰ ሓሳብ፣ ምኽሪ፣ ነገራት ክትገብር ዝገብረካ ኣብ ውሽጥኻ ዝቕመጥ ናይ ኣኽብሮት ስምዒት ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ንኣምላኽ ንበይኑ ዝኸውን ኣኽብሮትን ስግደትን ኣምልኾን ምሃብ ማለት ድማ እዩ። ከምዚ ክንብሎ ዝጸናሕና፣ ምናልባት ኣብ ማእኸል ክኣቱ ዘይክእል ንእግዚኣብሔር ነቲ ፈጣርን ነቲ ደኳንን ዝኸውን ኣኽብሮትን ስግደትን ምሃብ ማለት እዩ። ኣምላኽ ዝተመስገነ ይኹን። እሞ ካብ ማንም ግዜ ንላዕሊ መታን ንዓና ክጥዕመና፣ ካብ ማንም ግዜ ንላዕሊ ንዓና መታን ክጽብቐልና፣ ከምቲ ዝበልኩኹም ነቢ ኢሳያስ ብመንፈስ ኮይኑ ኣብቲ መንፈሳዊ ዓለም ዝረኣዮ ነገርሲ መዝገቦም ፍርሃት ኣምላኽ ዝገበሩ ሰባት ርእዩ፣ ሃብቶም ፍርሃት ኣምላኽ ዝገበሩ ሰባት ርእዩ። እግዚኣብሔር ድማ ነዚኦም ከምዚኦም ሰባት ኣብ ዘመኖም ህድኣት ክህቦም ከሎ፣ ኣብ ዘመኖም ምድሓንን ሰላምን ክህቦም ከሎ፣ ኣብ ዘመኖም ጥበብ ክህቦም ከሎ፣ ኣብ ዘመኖም ፍልጠት ክውስኸሎም ከሎ ርእዩ። ኣምላኽ ዝተመስገነ ይኹን። እዚ ራእይ እዚ ኣባና ይፈጸም። ስለምንታይ ኢና ፍርሃት ኣምላኽ ዘድልየና? ስለምንታይ ኢና ንኣምላኽ ክንፈርሆ ዘለና ቅድሚ ኩሉ? ገለገለ ጥቕስታት ካብ መጽሓፍ ቅዱስ ከንብብ እየ። ምሳሌ 9:10፣ መጀመርታ ጥበብ ንእግዚኣብሔር ምፍራህ እዩ፣ ነቲ ቅዱስ ምፍላጥ ከኣ ምስትውዓል እዩ። ናይ ፍልጠት ኩሉ መጀመርታ፣ ናይ ምስትውዓል ኩሉ መጀመርታ ሲ ኣብ ፍርሃት ኣምላኽ እዩ ዘሎ ይብለና ኣሎ። ሰብ ጥበበኛ ዝኾነሉ፣ ሰብ መስተውዓሊ ዝኾነሉ፣ ሰብ ንኣምላኽ ክፈልጥ ዝገብሮ እቲ ናይ መጀመርታ መሰረት ናይ ኩሉ ሲ ፍርሃት እግዚኣብሔር እዩ። ኣምላኽ ንዓይ ይደግፈኒ፣ ንዓኻትኩም ይደግፍ። ኢዮብ 28:28፣ ንሰብ ድማ እንሆ ፍረት እግዚኣብሔር ጥበብ እዩ፣ ካብ ክፉእ ምርሓቅ ከዓ ምስትውዓል እዩ ኢሉ። ሓደ ነገር ተረዲእኒ ኣሎ። ኣምላኽ ዝተመስገነ ይኹን። The only way ሰብ ካብ ክፉኣት ክርሕቀሉ ዝኽእል መገዲ ብመገዲ ሕጊ ኣይኮነን። ኣለኹም ምሳይ? ሓላው ስለ ዝገበርካሉ እውን ኣይኮነን። ስለ ዝኣሰርካዮ እውን ኣይኮነን። ሰብ ካብ ክፉእ ክፍለየሉ ዝኽእል፣ ካብ ሕማቕ ከምልጠሉ ዝኽእል፣ ካብ እከይ ከምልጠሉ ዝኽእል ናይ መምለጢ ኣፍ ደገ ፍርሃት ኣምላኽ ይበሃል። ኣለኹም ዶ ምሳይ? ክትወፅእ ዝገብረካ፣ ክትፍለ ዝገብረካ፣ ክትርሕቕ ዝገብረካ ኣብ ውሽጥኻ፣ ኣብ ውሽጥኺ፣ ኣብ ውሽጠይ ዝተቐመጠ ብኣምልኾን ብኽብረትን ብምእዛዝን ዝግለጽ ናይ ኣምላኽ ፍርሃት ኣብ ውሽጥና ዝተቐመጠ መዝገብ ናይ ልብና እንድሕር ኮይኑ፣ እመኑኒ ኢኹም፣ ካብ ክፉእ ክፈልየና እዩ ፍርሃት ኣምላኽ። ኣለኹም ዶ ምሳይ? መዓልታውስ ነቲ ጽቡቕ መንእሰይ ተመንያቶ እታ ሰበይቲ ንዓንዶ ምሳይ ደቅስ እናበለት ትልምኖ ነይራ። ሰይቲ ጎይቱ እያ። ካብዛ ኩላ ክፉእ፣ ካብዚ ኩሉ መጻወድያ ከምልጥ ዝገበረቶ ዮሴፍ ሓንቲ ነገር እያ። ከመይ ገይረ እየ እሞ፣ ከመይ ገይረ እየ ካብ ሰብኣይ ክሕባእ ይኽእል እየ፣ ካብ ካልእ ሰብ እውን ክሕባእ ይኽእል እየ። ነዚ ክፉእ ነገር ኣብ ቅድሚ እቲ ዝደኮነኒ ኣምላኽ፣ ኣብ ቅድሚ እቲ ዝፈጠረኒ ኣምላኽ ክገብሮ እንታይ ይገብርን እየ? ኣይክእልን እየ። ኦ ሃሌሉያ። ስለዚ ካብ ክፉእ ዝፈልየካ፣ ካብ ሓጢኣት ዝፈልየካ፣ ካብ ዓመት ዝፈልየካ፣ ካብ ርኽሰት ዝፈልየካ ፍርሃት ኣምላኽ እዩ እዩ ዝብለና ዘሎ። መክብብ 12:13፣ መፈጸምታ ኩሉ ነገር ንስማዕ። እዚ ናይ ሰብ ኩልንትና እሞ ንኣምላኽ ፍርሃዮ፣ ንትእዛዛት እውን እንታይ ግበሮ? ሓልዎ። ሕጂ ገለ ነገር ኣስተውዕሉ። ኣብ ኩለን ተን ነንብበን ዘለና እታ ፍርሃት ኣምላኽ ምስ ገለ ነገር የጻምደን ኣሎ። ፍርሃት ኣምላኽ ምስ ገለ የጻምደን ኣሎ። ኩለንትና ናይ ሰብ እዩ እሞ ኢሉ። ንኣምላኽ ክትእዘዝ ዝገብረካ፣ ንኣምላኽ ሕራይ ክትብል ዝገብረካ፣ ምስ ኣምላኽ ክትሰማማዕ ዝገብረካ ድማ እንታይ እዩ ዝብል ዘሎ? ፍርሃት ኣምላኽ እዩ ዝብል ዘሎ። ሕጂ ልዕል ኢልና ክንሪኦ ዘለና ጸናሕና፣ ካብ ሕማቕ፣ ካብ ሓጢኣት ክፈልየካ ዝኽእል፣ ምስ ሓጢኣት ክትቋረጽ ዝገብረካ፣ ዓመፅ ኣባኻ ከይቀርብ ዝገብረካ፣ መምሎቕን መምለጥን ዝኾነካ፣ ኣፍ ደገ ዝኾነካ፣ እቲ ኣብ ውሽጥኻ፣ እቲ ኣብ ውሽጥኺ፣ እቲ ኣብ ውሽጠይ ዝተቐመጠ መዝገብ ናይ ልብና ኢልና ዝሓዝናዮ ፍርሃት እግዚኣብሔር እዩ። ስብሓት ንወዲ ኣምላኽ ይኹን። ሰሎሙን ድማ እንታይ ይብል ኣሎ? ኩሉ ነገር ረኣዮ፣ ኩሉ ነገር ተዓዘቦ፣ ኩሉ ነገር ገምግሞ ኢኻ። ናይ ሰብ ኩልንትና፣ ናይ ሰብ ምልኣት፣ ናይ ሰብ ኩሉ ነገር ቁም ነገሩ ኣበይ ዘሎ? ኣብ ፍርሃት ኣምላኽ እዩ ዘሎ። እዚ ኩለንትንኡ ዝኾነ ፍርሃት ኣምላኽ ድማ ንኣምላኽ ክእዘዞ ይገብሮ። ኣምላኽ ዝተመስገነ ይኹን። ምኽሪ ኣምላኽ ክትፍጽም ዓቕሚ ዝህበካ ንሱ ስለ ዝኾነ። መዝሙር 111 ፍቕዲ 10፣ ፍርሃት እግዚኣብሔር መጀመርታ ጥበብ እያ፣ ዝገብርዋ ኩሎም እንታይ ኣለዎም? ሰናይ ልቦና ኣለዎም። ምስጋንኡ ንዘላለም ይነብር። ለባም ሰብ ዝገብረካ፣ ካብ ዕሽነት ዘድሕነካ፣ ብልቦናን ምስትውዓልን ዝመልኣካሲ ፍርሃት ኣምላኽ እዩ ይብለና ኣሎ። ዋው! ናይ እግዚኣብሔር ፍርሃት ንሰብሲ ኣዝዩ ለባም ሰብ፣ ልቦና ዘለዎ ሰብ፣ ቁም ነገር ዘለዎ ሰብ ይገብሮ ይብለና ኣሎ። ክብሪ ንጎይታ ይኹን። ሃዋርያት ትምህርቶም ንሱ እዩ ነይሩ። ሃዋርያት እሱ እዮም ዝምህሩ ነይሮም። ከምዚ ኣቐዲመ ዝበልኩኹም፣ ማለት እቲ እቲ ድሕሪ ሃዋርያት ብዙሕ ነገር ምስ ተበላሸወ፣ ኣብ ሪስቶሬሽን ምስ ኣተና፣ ገና ናብቲ ትኽክለኛ ቦኽሪ ዝኾነ ናይ ሃዋርያት ትምህርቲ በጻሕናን ኣለና። ስታንዳርድ ዝኾነ፣ ፍሉጥ ዝኾነ ሃዋርያዊ ትምህርቲ፣ መዐቀኒ ናይ ኩሉ ትምህርትታት ዝነበረ ሃዋርያዊ ትምህርቲ ነይሩ እዩ። ዝኾነ ይኹን ዓይነት ትምህርቲ በቲ ሃዋርያዊ ትምህርቲ ተመዚኑ እዩ ኣብ ማሕበራት ዝንገር ነይሩ። እዚ ትምህርቲ እዚ ድማ እዩ ድማ ነታ ማሕበር ክትዕጠቕን ነታ ማሕበር እቲኣ ክትዕወትን ነታ ማሕበር እቲኣ ብፍርሃት ኣምላኽ ክትመላለስን ዝገበራ። ኣብ ዘመን ህይወትና እግዚኣብሔር ዝደልዮ ነገር እንድሕር ሃልዩ ድማ ናብዚ ቦኽሪ ዝኾነ ሓሳብ ኣምላኽ ተመሊስናሲ እቲ ሃዋርያዊ ትምህርቲ ኣብ ውሽጥና ልቦና ዝህበና፣ ካብ ክፉእ ዝፈልየና፣ ንኣምላኽ ክንእዘዞ ዝገብረና፣ ህድኣትን ሰላምን ዝህበና፣ ምድሓን ኣምላኽ ዘብዝሓልና፣ ፍልጠት ኣምላኽ ዘብዝሓልና፣ ፈውሲ ኣምላኽ ዘብዝሓልና፣ ፍርሃት ኣምላኽ ኣብ ውሽጥና ክመጽእ። ጳውሎስ ክዛረብ ከሎ እንታይ ኢሉ? እምህሩ እኳ እዮም ኢሉ። እቲ ዝምህርዎ ግን ክትዕን ባእስን ምፍልላይን እዩ እንታይ ዝገብር? ዘምጽእ ኢሉ። They teach. They can teach. ግን ውጽኢት ናይቲ ትምህርቲ ምፍልላይ እዩ። ውጽኢት ናይቲ ትምህርቲ ክትዕ እዩ። ውጽኢት ናይቲ ትምህርቲ ባእሲ እዩ። ስለዚ ጥዑይ ትምህርቲ ኣይኮነን። እቲ ሃዋርያዊ ትምህርቲ ግና እንታይ ዝገብር? ንሰብ ናብ ኣምላኽ ክቐርብ፣ ንሰብ ናይ ኣምላኽ ክኸውን፣ ብምልኣት ንእግዚኣብሔር ክጽጋዕ፣ ካብዛ እክይቲ ዓለም እናተፈለየ፣ እስፔሻሊ ኣብቲ ፕራይቬት ላይፍና ማለት እዩ። ኣብቲ ብግሊ ኣብ ውሽጣጠና ንነብሮ ናብራሲ ንኣምላኽ ዝበቅዕ ዓይነት ህይወት ክንነብር ዝገብረና ኣብ ልቢ ሰብ ዝተቐመጠ ንኣምላኽ ዝኸውን ናይ ኣኽብሮት ስምዒት። ካልኣይ ቆሮንጦስ ምዕራፍ 5 ፍቕዲ 11 ከነንብብ ኢና። ከምዚ ኢሉ ሃዋርያ ጳውሎስ እዩ። እምበኣርሲ ኢሉ፣ ፍርሃት ኣምላኽ ፈሊጥና ንሰብ ንረድኦም ኣለና። ንሕና ግና ንኣምላኽ ግሁዳት ኢና፣ ኣብ ሕልናኹም ከም እተጋሃድና እውን ተስፋ እገብር ኣለኹ ኢሉ። ኦልቲሜት ፐርፐዝ ናይ ሃዋርያ ጳውሎስ እንታይ ነይሩ? ፍርሃት ኣምላኽ ተረዲእኒ፣ ፍርሃት ኣምላኽ ፈሊጠ፣ ፍርሃት ኣምላኽ ኣስተውዒለሲ ንሰባት ፍርሃት ኣምላኽ ክርድኡ ክገብሮም፣ ብፍርሃት ኣምላኽ ክኣትዉን ክወፁን ክገብሮም እዚ ንገብር ኣለና ኢሉ። ሃዋርያ ጴጥሮስ ኣብቲ ቀዳማይ መልእኽቱ ምዕራፍ 2 ፍቕዲ 17፣ ንኹሉ ሰብ ኣኽብሩ፣ ሕውነት ኣፍቅሩ፣ ንኣምላኽ ፍርህዎ፣ ንጉስ ኣኽብርዎ ኢሉ። ንኣምላኽ እንታይ ግበርዎ? ስለዚ እቲ ሃዋርያዊ ትምህርቲ እዩ፣ ኣፖስቶሊክ ቲቺንግ እዩ። ፍርሃት ኣምላኽ ሲ ሃዋርያዊ ትምህርቲ እዩ። ስለምንታይ የድልየና? ምልኣት ናይ ሰብ ኣብኡ እዩ ዘሎ። ስለምንታይ የድልየና? ካብ ሓጢኣት ዝፈልየና ንሱ እዩ። ስለምንታይ የድልየና? ሃዋርያት ዝመሃርዎ ንሱ እዩ። ስለምንታይ የድልየና? እግዚኣብሔር ይግብኦ ስለ ዝኾነ፣ ክፍራህ ስለ ዘለዎ ንእግዚኣብሔር፣ ክኽበር ስለ ዘለዎ እግዚኣብሔር። ኣብ ምሳሌ 19 ፍቕዲ 23፣ ፍርሃት እግዚኣብሔር ናብ ህይወት የብጽሕ፣ ሳልኡ ሰብ ጸጊቡ ይሓድር፣ ክፉእ ኸኣ ኣይረኽቦን። በጃኻትኩም ኣሜን በሉ። እንታይ ይብል ኣሎ? ሳላ ፍርሃት እግዚኣብሔር እንታይ ኮይኑ ይሓድር ሰብ? እታ ጸጊቡ ትብል ዘላ ዓጊቡ ይሓድር እያ ትብል። ሳቲስፋይ ይኸውን፣ ዕጉብ ይኸውን ኣብዚ ህይወት። ሓደ ሓደ ግዜ የጋጥመና ዶ? ፍሪጅ መሊኡ ኣሎ፣ ቆልዑ ጠባይ ገይሮም ኣሎ፣ ባንኪ ይጎደለና ኣሎ፣ ግን ስቕ ኢሉ ቀጨውጨው ይብለካ። ቀጨውጨው ይብለካ። ዝኾነ ነገር የለን እኮ። ሰብ ኣብዛ ምድሪ እዚኣ ዓጊቡ ዝሓድር፣ ሰብ ኣብዛ ምድሪ እዚኣ ደስ ኢልዎ፣ ባህ ኢልዎ፣ ረጊኡ ዝሓድር ሲ ብምንታይ ዝብለና ዘሎ? ብፍርሃት ኣምላኽ እዩ ይብለና ኣሎ። ሃሌሉያ። ዋው። ስለዚ ሓደ ሓደ ግዜ ሸቐልቀል ክበዝሖ ከሎ ህይወትና፣ ሸገርገር ክብል ከሎ ህይወትና ሲ ጠጠው ክንብል ኣለና ማለት እዩ። እንታይ ዝገብር ዘለኹ ክንብል ኣለና። ናይ ዕጋበተይ ምንጪ፣ ናይ ሰላመይ ምንጪ፣ ናይ ህድኣተይ ምንጪ ሲ ኣብ ፍርሃት ኣምላክ ክኸውን ይግባእ። ሳልኡ ጸጊቡ ይሓድር፣ ክፉኡ ኸዓ ኣይረኽቦን እዩ። ኣሜን ዶኒ። ይላል ዶ ክብለኩም? ይላል ክብለኩም? ኣይረኽበካን እዩ ክፉእ። ኣለኹም ዶ ምሳይ? ፍርሃት ኣምላኽ ኣብ ውሽጥኻ እንድሕር ሃልዩ ሲ ክፉእ እንታይ ክገብረካ ኣይክእልን እዩ። ከመይ መሲልኩም? ከመይ መሲልኩም? ብምሳሌ ከረዳእኩም። የሱስ ክርስቶስ ኣብዚ ምድሪ እዚ ክመላለስ ከሎ መዝገቡ ፍርሃት ኣምላኽ ስለ ዝነበረ ሲ ገዛኢ እዛ ዓለም እዚኣ ይመጽእ ኢሉ። ገዛ ገዛ እንታይ ይገብር እዩ? ይኹሕኩሕ እዩ። እቲ ምንጪ ኩሉ እኩይን ምንጪ ኩሉ ክፉእን ሲ ይመጽእ። ኣባይ ግን ሓንቲ የብሉን። እስከ በሉ። ኣክሰስ ይስእን ናባኻ። ምኽንያቱ መዝገብካ ፍርሃት ኣምላኽ ስለ ዝኾነ፣ ኣብ ፍርሃት ኣምላኽ ዝተመስረተ ህይወት ስለ ዝኾነ ሲ እቲ ክፉእ መፈግፈጊ ይስእን፣ እኩይ ናባኻ ክመጽእ ኣይክእልን። ዝሃኒ ደኣ ሓንቲ ሰበይቲ ተዕልለና ነይራ ሲ ሓደ ጽሉል ውሳኔ ወሲና። ሓደ ጽሉል ዝኾነ ማለት ሰብ ማለት ሲ ክትሪኦ ስኒ፣ ንብረታ ገለመለታ ስርሓ ገለመለታት ዕጽውጽውጽው ኣቢላ ሲ ሓደ ክገብሮ ዘይክእል፣ ሓደ ጥዑይ ሰብ ክገብሮ ዘይክእል፣ ደድሕሪ ሓደ ነቢ ክከይድ ኢላ ሲ ንሱ ወሲና ስኒ። ሓር እንዳዕለልና ከለና ሲ ከመይ ደኣልክ ከምኡ ወሲንኪ? እቲ እኩይ ቁሩብ ግዜ ተኻሪኒ ነይሩ ኢላ። እንታይ ገይርኒ ነይሩ? ተኻሪኒ። ሰብ ዘይውስኖ እንታይ ገይረ? በቃ ሰብ ዘይውስኖ ነገር ክገብር ሲ ተኻሪኒ እንዲቐኒ በቃ። ክፉእ ኣይትንክዮን እዩ። ኣብ ቤትና ክፉእ ከይኣቱ፣ ኣብ ህይወትና ክፉእ ከይኣቱ፣ ኣብ ሓዳርና ክፉእ ከይኣቱ፣ ናይ ህይወትና ዋርድያ ፍርሃት ኣምላኽ እዩ ማለት እዩ። ናይ ቤትና ዋርድያ ፍርሃት ኣምላኽ እዩ ማለት፣ ናይ ኣገልግሎትና ዋርድያ ፍርሃት ኣምላኽ እዩ ማለት እዩ። ገዛኢ ናይዛ ዓለም እዚኣ ይመጽእ፣ ኣባይ ግና ወላ ሓንቲ የብሉን፣ ኣክሰስ የብሉን። መዝገበይ ፍርሃት ኣምላኽ ስለ ዝኾነ ይብለና ኣሎ ቃል ኣምላኽ። ገለ ገለ ፕራክቲካል ዝኾነ ነጥብታት ክንርኢ ኢና። ተቐዳመይቲ ኣምላኽ ጉሂኡ ዝዛረብ ከምዚ ኢሉ ተዛሪቡ። ሓንቲ ወይ ኣማን እንታይ ኢሉ? ነቲ ቅብኣት ኣይነቆጥዓዮ፣ ንኣምላኽ ኣይነቆጥዓዮ ኢሉ። ሓቀይ ምሽ? ኣምላኽ ካብቲ ሓደ ዝቁጥዓሉ ነገራትና ንሓና ማለት ድኻምና ፈልጥ፣ ኩሉ ነገርና ይፈልጥ እዩ። ግን ከምዚ ኢሉ እግዚኣብሔር ኣስተማሲሉ ክዛረብ ከሎ ምሳሌ 1:28 ገንጽልዎ እሞ ስጋብ 31 ከነንብብ ኢና። ሽዑ ናባይ ክምህለሉ እዮም፣ ኣነ ግና ኣይክምልሰሎምን እየ። ኣንጊሆም ክደልዩኒ እዮም፣ ግናኸ ኣይክረኽቡንን እዮም። ኣይሕዝንን? መን እዩ ከምኡ ዝብል ዘሎ? መን እዩ ከምኡ ዝብል ዘሎ? ክደልዩኒ እዮም፣ ንዓይ ግን እንታይ ክገብሩንን እዮም? ኣይክረኽቡንን እዮም። ወላ ኣንጊሆም ክደልዩኒ እዮም፣ ንዓይ ግን እንታይ ክገብሩንን እዮም? ኣይክረኽቡንን እዮም። እንታይ እዩ እቲ ሽግር? እንታይ እዩ እቲ ጸገም? እንታይ እዮም ኮይኖም እዞም ህዝቢ እዚኦም? ህዝቢ እስራኤል እዮም። ከምዚ ኢሉ፣ ፍልጠት ስለ ዝጸልኡ፣ ፍርሃት እግዚኣብሔር ስለ ዘይመረጹ። እንታይ ኣይመረጹን እዞም ህዝቢ እዚኣቶም? ፍርሃት እግዚኣብሔር ኣይመረጹን። ንኣምላኽ ምፍላጥ ኣይመረጹን። መብዛሕቶም ናይ እግዚኣብሔር ነገር ኣይኮነን ዝደልዩ ነይሮም፣ ንኣምላኽ እቲ ፍርሃቱ ኣይኮነን ዝምነይዎ ነይሮም። ስለ ዝኾነ ድማ ምኽረይ ስለ ዘይፈተዉ፣ ንኹሉ ተግሳጸይ ስለ ዝነዓቕዎ፣ ፍረ መገዶም ክበልዑ፣ ካብ ምኽሮም ከኣ እንታይ ክገብሩ እዮም? ኣምላኽ ካብዚ ይሰውረና። ንዓይ ይሰውረኒ፣ ንዓኻትኩም ይሰውርኩም። ሕጂ ነዚ ፍሊፕ ክንገብሮ፣ ኣምላኽ ደሊኻዮ ክርከበልካ፣ ኣምላኽ ጸዊዕካዮ ክምልሰልካ፣ ኣብ ምኽሪ ኣምላኽ ክትመላለስ፣ ፍልጠት ኣምላኽ ክህልወካ ሲ እታ ፕሪኮንዲሽን ሓንቲ እያ። ፍልጠት ኣምላኽን ፍርሃት ኣምላኽን ምረጽ። ኣሜን ዶኒ? እስኪ ጥቓኹም ዘሎ ምርጫኻ እንታይ እዩ በልዎ። ክብሪ ንጎይታ ይኹን። You don't say it ማለት ከምዚ ፍርሃት ኣምላኽ ኣለኒ ምባል ኣየድልየካን እዩ። ከምኡ ኢልካ ምዝማር እውን ኣየድልየካን እዩ። ብመዝሙርን ብምዝራብን ኣይኮነን ዝግለጽ። እዚ ኣብ ልቢ ዝቕመጥ ነገር እዩ። ኣለኹም ዶ ምሳይ? ኣምላኽ ጥራይ እንታይ ዝገብሮ ነገር እዩ? ዝሪኦ ነገር ኣብ ውሽጥኻ መዝገብ ናትካ ኮይኑ ኣብ ውሽጥኻ ዝቕመጥ ነገር እዩ። ናትካ ትሬጀር ዝኸውን ነገር እዩ። ግን ኣብ ላይፍካ ከዓ እንታይ ትገብሮ ማለት እዩ? ንኣምላኽ ብምምላኽካ፣ ንኣምላኽ ብምስጋድካ፣ ንኣምላኽ ብምዝኣዝካ፣ ኣብ ምርጫታትካ ፍቓዱ ብምምራጽካ፣ ካብ ሓጢኣት ካብ ዓለም መምፅኢ ብምግባርካ፣ ንኣምላኽ ከኽብሮ እየ ምባልካሲ በዚ ነገር እዚ ትገልጾ ነገር እዩ። እዚ ጎይታሲ ፍርሃተይ እንታይ ግበሩ ኢኹም? ምረፁ ኢኹም እዩ ዝብለና ዘሎ። ብዙሕ ግዜ ነጊረኩም ኣለኹ ኣብዚ ቦታ እዚ። ናብዚ ዓዲ መጀመርታ ምስ መጻና ካሊፎርኒያ ኸድና። ነዊሕ ዘመን ቅድሜና ዝጸንሐ ሰብ እዩ። እንታይ ትመኽረኒ ኣብዚ ዓዲ እዚ? ሓድሽ እየ መጽየ ዘለኹ ኢለዮ። ቡፌ ኸድካ ትፈልጥ ዶ ኢልኒ። እወ ፈልጥ ኢለዮ። ቡፌ ክንደይ ሰብ መግቢ እዩ ዝቕመጥ ኣብዚ ዓዲ? ናይ ላስ ቬጋስ መርኣይ የብሉን። በብናይ ዓዲ እዩ፣ ምሽ ሓቀይ ምሽ? ግን ብናይ ቻይና ጀሚርካ ብናይ ጥልያን ዶ ትውድእ ኢኻ? ኖ ኖ፣ ትዘውር እሞ ዘድልየካ ኢኻ እንታይ ትገብር? ትመርጽ። ካብቲ 30 ድዩ 40 ድዩ 50 ድዩ ዓይነት ምግብታት ተቐሚጡ ዘሎ እዚ በብሓደ ጥዒመ ንኹለን ክውደን እየ ትብልን ኢኻ። ኣየናይ እዩ ዝሕሸኒ? ኣየናይ እዩ ዝሰማምዓኒ? ኣየናይ እዩ ዝጥዕመኒ እናበልካ ኢኻ ትመርጽ ማለት እዩ። ኣሜሪካ ኢለኒ። ንየሱስ ክርስቶስ ካብ ዙፋኑ ኣውሪዱ ሲ ኣብ ቡፌ ከም ዝተቐመጠ ሓደ ምግቢ እዩ ዝገብሮ ኢሉ። ኣለኹም ዶ ምሳይ? ስለዚ ከይሰልቸኻ ንስኻን ናትካን እዩ ምርጫይ እንድሕር ኢልካዮ፣ ምናልባት ሕጂ ክትውፃዕ ትኽእል ኢኻ። ኣለኹም ዶ ምሳይ? ምናልባት ዋጋ ከኽፍለካ ይኽእል እዩ። ምናልባት ምሳኻ ዝመፁ ሰባት ኣጠፋፊኦም ድዮም ኣቢሎም ቀዲሞምኻ ክኸዱ ይኽእሉ እዮም። ምናልባት ድሕሪ ዝተረፍካ ክመስለካ ይኽእል እዩ። ውዒሉ ሓዲሩ ግን ክብረት ክኾነካ እዩ። ኣብቶም ትገብሮም ኩሎም ምርጫታትካ ድማ ተመሊስካ ርእይ ከተብሎ ከለኻሲ እናሓጎሰካ እዩ ክኸይድ ኢሉ። እዚ ሰብ እዚ ምእንቲ ክርስቶስ ካብ ስዑድ ዓረብ ናብ ሱዳን ዝተጠረዘ ሰብ እዩ ነይሩ። ኣገልጋሊ እዩ ነይሩ። ኣብ ሱዳን ዘገልግል ዝነበረ ኣብዚ ምስ መጸ እግዚኣብሔር ንዕዮ ወንጌል ይጸውዕዎ። እቲ ቡፌ ምስ መጸኒ ግን ምርጫይ ተጋግየ ኢልኒ። I knew it። እግዚኣብሔር ኣባይ ዘለዎ ምኽርን ዓላማን ይፈልጥ እየ፣ ግን እታ ዝመርጻ ዝነበርኩ ምርጫ ካልያ ነይራ ኢሉ። መሪጸ ኣብዚ ዓዲ እዚ ብዙሕ ተማሂረ፣ I will make በቃ ገንዘብ ብገንዘብ እየ ኢልኒ። I have a lot of money። ግን እንዳተፈለኹ እንዳተፈለኹ ቀዳማይቲ ሓዳረይ ፈሪሳ፣ ካልኣይ ግዜ ተመርዐ። The only thing ኣብ ቤት ኣምላኽ ዘለኹ ኣምላኽ መሓሪ ስለ ዝኾነ እዩ። ሕጉስ ዲኻ ተልካኒ? ሕጉስ ኣይኮንኩን። ዕጉብ ዲኻ ኢልካኒ? ዕጉብ ኣይኮንኩን። ምኽንያቱ somehow some way ሲ ኣብ ምርጫታተይ እንታይ ኮይነ? ተጋጊኤ። ጋል ከይትትርጉምዎ ማለት ኣይትመሃሩ ኣይኮንኩን እቲ መሴጅ ዝብል ዘለኹ። ኣለኹም ዶ ምሳይ? My message ትምህርቲ ግደፉ ኣይኮነን። My message ግን ፍርሃት ኣምላኽ እንታይ ግበሩ እዩ? ምረጹ። እዚ ህዝቢ እዚ ሲ ፍርሃት ኣምላኽ ስለ ዘይመረጸ እዩ እግዚኣብሔር ገጹ ከዊሉሉ። ዝኸፍአ ነገር ንወዲ ሰብ እንታይ መሲልኩም? ኣምላኽ ኣብ ነውርኻ ከረውረው ክትብል ሱቕ ኢሉ ክገድፈካ ከሎ። ኣለኹም ዶ ምሳይ? ናይቲ ዝወሰንካዮ ሕማቕ ውሳኔታት ናቱ ብልዒ እናበላዕካ ብኡ ክትጸግብ፣ ብኡ በቃ ኣደዳ ነገራት ክከውን እግዚኣብሔር ስም ክብለካ ከሎ ካብዚ ዝኸፍእ የለን። ኣምላኽ ይሰውረና ኣሕዋተይ። ስለዚ እንታይ እዩ ዝብል ዘሎ መሲልኩም ቅዱሳን ኣሕዋተይ? እታ ናይ መጀመርታ ኣምላኽ ዝደልያ ስኒ ጎይታ ካልእ ነገር ኣይደልን እየ፣ ፍርሃትካ ይደሊ። ኣሜን ዶኒ? ከምቲ ኣቐድም ኣቢልና ዝነበልናያ ዝዓበየ ሃብተይ፣ ዝዓበየ ሃብተይ እስከ በሉ፣ መዝገብ ናይ ልበይ እስከ በሉ። ስለዚ ኣምላኽ ዝሪኦ መዝገብ ናይ ልብና፣ ኣምላኽ ዝሪኦ ዝዓበየ ሃብትና ሲ ፍርሃት ኣምላኽ ክኸውን ክንመርጽ። እዚ ብምግባርና እንታይ ይኸውን መሲልኩም? ኣብ መዝሙር 147 ፍቕዲ 11 እግዚኣብሄር ኢሉ፣ በቶም ዝፈርህዎ ንጸግኡ ጽበዩ እንታይ ይኸውን? ይሕጎስ ኢሉ። ኣሜን ዶኒ? እግዚኣብሄር ብመን ይሕጎስ? በቶም ዝፈርህዎ፣ በቶም ኣብ ልቦም ንዕኡ ዝኸውን ፍርሃት ዘለዎም፣ ንኣምላኽ ዝኸውን ናይ ኣኽብሮት ስምዒት ዘለዎም፣ ኣምላኽ ካብቲ ዝተገልጸሎም ምግላጽ ዝተላዕለ፣ ካብቲ ዝፈለጥዎ ፍልጠት ዝተላዕለ ንኣምላኽ ዝፈርህዎ፣ ኣብ ጽግኡ ዝውከሉ ሰባት ሲ እዚኦም እዮም ንኣምላኽ ዘሐጉስዎ። ዓይነት እዮም ዘሐጉስዎ። እዚኦም ከምዚኦም ዓይነት ሰባት ንእግዚኣብሔር እንታይ ይገብርዎ? የሐጉስዎ ኢሉ። መዝሙር 33 18 19፣ እንሆ ንነፍሶም ካብ ሞት ከተናግፋ፣ ብዘመን ጥሜት እውን ብህይወት ከተንብሮም፣ ኣዒንቲ እግዚኣብሔር ናብቶም ዝፈርህዎ፣ ናብቶም ብምሕረቱ ተስፋ ዝገብሩ እዩ ኢሉ። ኣምላኽ ዝተመስገነ ይኹን። ኣዒንቲ እግዚኣብሔር እዩ። ኣብ ክሪቲካል ቦታ ክትከውን ከለኻ፣ ኣብ ጸጋሚ ቦታ ክትከውን ከለኻ፣ ረዳኢ ኣብ ዘይብሉ ቦታ ክትከውን ከለኻ ሲ እግዚኣብሔር ተናጢቑ መታን ከድሕነካ። ብዘበን ጥሜት፣ ብዘበን ጸገም፣ ብዘበን ሽግር ድማ እግዚኣብሔር ከጽግበካ። ኣምላኽ ኣባና ክሪኦ ዝደሊ ፕሪኮንዲሽን ሲ እቶም ምሕረት ኣምላኽ ጥዒሞም፣ ንምሕረት ኣምላኽ ኣብኡ ተወኪሎም ንኣምላኽ ዝፈርህዎ ሰባት፣ ነዚኦም ከምዚኦም ሰባት እግዚኣብሔር ከድሕንን፣ ነዚኦም ከምዚኦም ሰባት እግዚኣብሔር ከናግፍን፣ ነዚኦም ከምዚኦም ሰባት ከዕንግልን፣ ነዚኦም ከምዚኦም ሰባት ክባርኽን ሲ ኣዒንቲ ኩሉ ግዜ ይቃመትኦ እዩ። ዋው፣ ዋው። እግዚኣብሔር ይመስገን። ናይ ብሓቂ ኦነስት ዝኾነ ውሳኔ ኣብቲ ህይወትና ንእግዚኣብሔር እንድሕር ኣርኢናዮ፣ መንፈስ ቅዱስ ድማ ክምህረና እዩ። ኣሜን። ድማ መንፈስ ቅዱስ እንታይ ይገብረና እዩ? ይምህረና እዩ። ዳዊት ብመንፈስ ቅዱስ ኮይኑ ብናይ ትንቢት መንፈስ ከምዚ ኢሉ፣ 34:11፣ ደቀየ ኢሉ፣ ፍርሃት እግዚኣብሔር ክምህረኩም ሲ ንዑ እንታይ ግበሩ ኢኹም? ስምዑ። ስለዚ ይምህረካ እዩ ጎይታ ማለት እዩ። ምርጫ እዩ እዚ እዩ እንድሕር ኢልካ ሲ ጎይታ እንታይ ይገብረካ እዩ ማለት እዩ? ፍርሃቱ ይምህረካ እዩ ማለት እዩ። ከመይ ዓይነት ፍርሃት ኣምላኽ ዘለዎ ሰብ ክትከውን ሲ ጽቡቕ ገይሩ መንፈስ ቅዱስ ይምህረካ። ጽቡቕ ገይሩ ቃል እግዚኣብሔር ይምህረካ። ጽቡቕ ገይሩ እግዚኣብሔር ናብ ፍርሃቱ ዝወስድ ነገር ኣብ ውሽጥኻ የቐምጠልካ። ክብሪ ንጎይታ ይኹን። ራብዐይቲ ምጽላይ እዩ። ሓደ ፕሪንስፕል፣ ሓደ ኣብ መጽሓፍ ቅዱስ ካብ ንረኽቦ ሲ ጎይታ ዝበለና ነገር ተሃልዩ ሲኒ፣ እንድሕር ደሊኹም ትረኽቡ ኢኹም። እንድሕር ለሚንኩም ይወሃበኩም እዩ። እንድሕር ኳሕኩሕኩም ከዓ ይኸፈተልኩም እዩ። ሓቀይ ምሽ? I want challenge you። ኣነ ኸዓ ነብሰይ ቻለንጅ ክገብራ ይደሊ። ኣጀንዳና ናይ ጸሎትና እንድሕር ርኢናዮ ስኒ፣ እንታይ ዝመልአ ኣጀንዳ እዩ ዘለና ኣብቲ ጸሎትና? ንኣምላኽ ንልምኖ ዘለና ነገር ሲ እንታይ እዩ? ሎም ንምሳይ? There is nothing ንኣምላኽ ብዛዕባ ዝኾነ ይኹን ነገር ምልማን። ሎም ንምሳይ? ክዳን ክደነኒ ክትብሎ ትኽእል ኢኻ ንእግዚኣብሔር፣ ይኸድነካ ኸዓ። ሓቀይ ምሽ? ገዛ ግዝኣለይ ክትብሎ ትኽእል ኢኻ፣ እግዚኣብሔር ገዛ ክህበካ ይኽእል። ኣለኹም ንምሳይ? ሓሚምካ ፈውሰኒ ክትብሎ ትኽእል ኢኻ፣ እግዚኣብሔር እንታይ ክገብረካ ይኽእል? There is nothing wrong። ግን ክንዩ ዝሓለፈ ርዝን ዝበለ ጸሎት ክንጽሊ፣ መሰረታዊ ለውጢ ኣብ ህይወትና ከምፅእ ዝኽእል ጸሎት እንታይ ክንገብር? ክንጽሊ። ምሳይ ኮንኩም እዚኣ ቃል እዚኣ ዶ ክንጽልያ ሓንሳብ ኮይና? ወእግዚኣብሔር በሉ፣ ናብቲ ናብ ፍርሃትካ ዝመርሕ ቃልካ ኣብ ልቢ ባርያኻ ኣጽንዓዮ ኢኻ። ወእግዚኣብሔር ኣምላኸይ ናብ ፍርሃትካ ዝመርሓኒ፣ ኣብ ውሽጠይ ፍርሃትካ ዘሕድረለይ፣ ምኽርኻ ክመርጽ ዝገብረኒ፣ ምስ ፍልጠትካ ከይበኣስ ዝገብረኒ፣ እዚ ቃል እዚ ኣብ ልበይ ኣጽንዓዮ። ታሲት ከምኡ ኢሉ እዩ ጸልዩ። ዳዊት እቲ ቃል ከይድኩም ከተንብቦ ትኽእሉ ኢኹም። ኣብ መዝሙር 119:38 እየ ኣንቢበ። ሰማያዊ እግዚኣብሔር ክረድኣና ኣሕዋተይ። ኢድ ኣምላኽ ከዓኒ ነዚ ነገር እዚ ክትለዓዓል። እግዚኣብሔር ከዓኒ ባዕሉ ከዓ ከምኡ ይገብር እዩ። እግዚኣብሔር ኣብ ዘላለማዊ ምኽሩ ስለ ዘሎ ሲ ኣምላኽ ባዕሉ ነዚ ነገር እዚ ክገብር ኣብ ኤርምያስ ዝበሎ ቃልሲ ሰምሃው ከዓ እግዚኣብሔር ኣባና ክፍጽሞ። ኤርምያስ 32:39፣ 40 ከምዚ ይብል፣ ብድሓን ርእሶም ብድሕሪኦም ከዓ ንድሓን ደቆምን ክኸውን ንሓዋሩ ምእንቲ ክፈርሁኒ ሓደ ልብን ሓደ መገድን እንታይ ክገብሮም እየ? ክህቦም እየ። ንዕኦም ጥራይ ዘይኮነ ንኦም ደሓን ክኾነሎም። ኦ ሃሌሉያ! ንደቆም ድማ እንታይ ክኾነሎም? ምእንቲ ደሓን ክኾነሎም፣ ሰላም ክኾነሎም፣ ደቆም ድማ ኣብ ደሓን መታን ክኾኑ። ሃሌሉያ! ዋ፣ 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 ዋ። ብዙሕ ግዜ ምስ ወለድካ ኣብዚ ዓዲ ፍርሃትካ እንታይ እዩ? ደቅኻ ኣብ ዘየእትዉኻ ነገር የለን ኣብዚ ዓዲ ምሽ? ከምኡ እንዲና ንብል፣ ጎይቶትና ኢና ወሊድና እንዲና ንብል፣ የሰር ኢና ንብሎም። ሓቀይ ምሽ? ያ፣ እዞም ጎይቶትካ ዝኾኑ ቆልዑኻ ደቅኻን ደሓን ክኾነሎም፣ ንዓኻን ንቤትካን ደሓን ክኾነልካ ሲ ኢድ እግዚኣብሔር ኣብ ህይወትና ሲ ነዚኣ ክንደልያ። እዚኣ ነገር እዚኣ ፍርሃተይ ኣብ ውሽጦም ክሕድርን ሓደ ልቢ ክህቦም እየ። ይግበረልና ዶ እዚ? ኣብታ ናይ ሃዋርያት ቤተ ክርስቲያን እግዚኣብሔር ሰምሃው ነቲ ሃዋርያዊት ቤተ ክርስቲያን ብሰላምን ብዕረፍትን ባሪኽዋ እናተሃንጸት ከም ዝኸደት፣ ብፍርሃት ኣምላኽ እናተመላለሰት ከም ዝኸደት፣ ብረድኤት መንፈስ ቅዱስ እናበርትዐት ከም ዝኸደት፣ ብቑጽሪ እናወሰኸት ከም ዝኸደት ሲ ነዛ ማሕበር እዚኣን ነታ ናይ ኤርትራውያን ማሕበርን ነታ ናይ ክርስቶስ ማሕበርን ነዚ ስደተኛ ብብዙሕ ዝተገፍዐ ህዝብናን ሲ ደሓን መታን ክኾነሉ፣ ንደቁ ድማ ደሓን መታን ክኾነሉ ሲ ኢድ እግዚኣብሔር ንፍርሃቱ ኣብ ልዕሌና ክትመጽእ። እዚ ነገር እዚ ናብ ምግባር ሲ ናብ ሓድነት ከተምጻና ኢድ እግዚኣብሔር ነዚ ነገር እዚ ክትለዓል ምእንቲ ክገብረሎም እየ ኢሉ እግዚኣብሔር። ስም ኣምላኽ ዝተመስገነ ይኹን። ምሳሌ 14:27 ከንብብ እየ። ካብ ወጽመድ ሞት ከተምልጥ ሲ ፍርሃት እግዚኣብሔር ናይ ህይወት ፈልፋሊ እዩ ኢሉ። ካብ ፍርሃት ሞት፣ ካብ መጻወድያ ሞት ከተምልጥ፣ እታ መናገፊት ኢድ እግዚኣብሔር መምለጢት ክትኮነካ ምእንቲ፣ ቡቅ ኣቢላ ከተውፅኣካ ምእንቲ፣ ቡቅ ኣቢላ ከተውፅኣኒ ምእንቲ ሲ ክልተ ነገር ትገብር ኣብዚ ኢሉ እታ ፍርሃት ኣምላኽ። ጸላኢ የዳልወልካ መፈንጠራ፣ ከጥፍኣካ ኢሉ መፈንጠራ የዳሉ፣ ክጎብጠካ ኢሉ መፈንጠራ የዳሉ። ዘይትፈልጦ ምምሓል ይበዝሓካ። ፍርሃት ኣምላኽ መዝገብካ ስለ ዝኾነ፣ ፍርሃት ኣምላኽ መዝገብኪ ስለ ዝኾነ ግን ንምንጋፍ ኢድ እግዚኣብሔር ናባኻ ትመጽእ። ካብ መፈንጥራ ሞት እንታይ ትገብረካ? ተውፅኣካ። እግዚኣብሔር ኣምላኽ ዝተመስገነ ይኹን። ካብ ዘይትፈልጦን ካብ ትፈልጦን መፈንጥራ ተምልቐካ እዛ ፍርሃት እዚኣ። እግዚኣብሔር ኣምላኽ ዝተመስገነ ይኹን። እታ ካልአይቲ ከዓኒ ድራይነስ ኣባኻ ይጠፍእ። ኣለኹም ነምሳይ? ዝኸፍአ ሕማም መንፈሳዊ ድርቀት እዩ። ኣለኹም ነምሳይ? ሓንቲ ሓፍቲ ደኣ ክትዛረብ ከላ ዓፀቦ ኢላቶ። ኣለኹም ነምሳይ? ኣብቲ ውሽጥኻ እንድሕር ድርቀት ሃልዩ፣ መንፈሳዊ ድርቀት እንድሕር ሃልዩ ሲ ካብ ዝኸፍእ ነገር እንታይ ኣሎ? ግን ኣምላኽ ፍርሃት መዝገብካ እንድሕር ጌርካዮስ ካባኻ ዝውሕዝ ህይወት ይህሉ። ፈልፋሊ ህይወት ካባኻ ይውሕዝ። ፈልፋሊ ሰላም ካባኻ ይውሕዝ። ንዝቐርቡኻ ዘበሉ ሰባት ካባኻ ዝውሕዝ ነገር ሲ ህይወት ህይወት ዝጨኑ ይኸውን። ምድሓን ዘምፅእ፣ ምንጋፍ ዘምፅእ ይኸውን። እግዚኣብሔር ኣምላኽ ዝተመስገነ ይኹን። ራብዐይቲ፣ እግዚኣብሔር ከምዚ ንበሎ፣ ሓይሊ ቁጥዓኻን ዕቤትካን ርእዩ ክፈርሃካ። ኣለኹም ነምሳይ? ማጀስቲ እዩ እግዚኣብሔር። ኣለኹም ነምሳይ? ኣምላኽ ብጣዕሚ ማጀስቲ እዩ። እዚ ኣእምሮ እዚ፣ እዚ ምስትውዓል እዚ ክበና፣ ኣብዚ ምስትውዓል እዚ ክንመጽእ፣ ኣብዚ ምርዳእ እዚ ክንመጽእ። ናይ መወዳእታ ቅድሚ ናብ ጸሎት ክንከይድ ከለና መዓልትታትና ክንቆጽር ክገብረና፣ ንኣምላኽ ክንፈርህ ሲ መዓልትታትና እንታይ ክንገብር? ካብ ማንም ግዜ ንላዕሊ ሞት ዝበዝሓሉ ግዜ እዩ እዚ ግዜ እዚ። ሓቀይ ምሽ? ሰብ ይምንጠል ኣሎ ካብ ማእኸልና፣ ይኸይድ ኣሎ፣ ይኸይድ ኣሎ፣ በብቦትኡ፣ በብቦትኡ ሰብ ይኸይድ ኣሎ። ክሳብ ዝኹሕኩሓን ናብ ጥቓና ዝመጽእ ኣይንፈልጦን ኢና ንሕና። ግን ሳምሃው እግዚኣብሔር ክረድኣና እሞ ነባሪ እኮ ኣይኮንኩን ኣነ ኣብዚ። ኣምላኽ ነቲ ዝገለጸለይ ነገር ብምልኣት ገይረ ንዑ ፈሪሄ ኣኽቢረዮ ክሓልፍ ክንብል። ኣሜን ዶኒ? እረ ኣሜን እባኒ። እቲ ንደልዮ ዘለና ፈውሲ ሽዑ ክኸውን እዩ። ኣሜን ዶኒ? ግዲ የብልኩምን፣ ግዲ የብልኩምን። እቲ ፈውሲ ሽዑ ክኸውን እዩ። እቲ በረኸት ኣምላኽ ሽዑ ክኸውን እዩ። እቲ ምንቕቓሕ ሽዑ ክኸውን እዩ። እቲ ናይ ህይወት ፈልፋሊ ሽዑ ክኸውን እዩ። ግን ኣብቲ መዝገብ ልብና ዝተደይሃልዩ ኣምላኽ ዋላ ተኣምር እንተገበረልና ኣለኹም። ለምሳሌ ሓደ ግዜ ነጊረኩም ናቕፋ ኣለና ኣብዚ ንላ ከማን፣ ርሻ ነይራ እያ። ሽዑ ከነገልግል ከድና ሲ፣ እታ ቀዳመይቲ መዓልቲ ምድሓን ሰቢኸ ሰባት ድሒኖም፣ እታ ካልአይቲ መዓልቲ መንፈስ ቅዱስ ምልኣት ሰቢኽና መንፈስ ቅዱስ ተመሊኦም ማይ ተጠሚቖም። ሽዑ ኣብ ሳልሰይቲ መዓልቲ ብዛዕባ ፈውሲ ጸሊና፣ ፈውሲ ኮይኑ እግዚኣብሔር ሰባት ፈዊሱ። ሓደ ወዲ 66 ዓመት እስላማይ መጺኡ ብኡ ባባ ማለት ሲ፣ ትግረ እውን ብዙሕ ኣይነበረንን። ክንጽሊ ጀሚርና፣ ክንጽሊ ጀሚርና ነይሮም እቶም ኣሕዋት። ሓንቲ ኢዱ ቆራይ ዝነበረት ብስም ኢየሱስ ሽዑ ተፈዊሱ። ነርኪ ክርስቲያን ሽዑ ኢዱ ተፈዊሳ። እሱ ይኮንኩን ገሪምኒ ግን ተፈዊሱ ሃሌሉያ እንዳ ሃሌሉያ ስዒሮም ተባሂሉ ሽዑ። ግን ንጽባሓይቲ ሰው ንክንሪኦ ከለና ሲ እታ ዝተፈወሰት ኢዱ መብሩቕ ኣልዒላ ክሰግድ በኣ ይሕጸብ ነይሩ። ኣለኹም ዶ ምሳይ? እታ ፈውስሲ ናብ ክርስቶስ እንታይ ገበረቶ? ኣየምጻቶ። ትስዕቡኒ ዘለኹም፣ ትኽተሉኒ ዘለኹም ሲ ናተይ ኣንደይቲ ተረዲእኩም፣ ጉይትነተይ ፈሊጥኩም ኣይኮነን። እንጌራ በሊዕኩም ኢኹም። ኛኛ እዩ ዘስዕበኩም ዘሎ። ናይ ከብዲ ነገር እዩ እንታይ ዝገብረኩም ዘሎ? ዞኽ ክትብሉ ዝገብረኩም ዘሎ። እምበር ኣምላኽ ተኣምራታዊ ምዃኑ፣ ሓያል ምዃኑ ርኢኹም ኣይኮነን ኢልዎ። እግዚኣብሔር ኣብ ውሽጥና ፍርሃቱ እንድሕር ኣምጺኡ፣ እቲ ንደልዮ ዘለና ሪቫይቫል ክኸውን እዩ። ኣሜን ዶኒ? እቲ ንደልዮ ዘለና ነፍስና ትብህጎ ዘላ ምንቕቓሕ ኣብ ህይወትና ክመጽእ እዩ። እቲ ንፈርሆ ዘለና ስግኣት ኣይከፍርሃናን እዩ። ኣብ ደቅና ውሕስነት ክህሉ እዩ። ኣብ ህይወትና ውሕስነት ክህሉ እዩ። መርቐና ተልኩምኒ ብኣ ክምርቐኩም እየ። ኣብ ዘመንኩም ብዝሒ ህድኣት ይኹነልኩም። ኣብ ዘመንኩም ብዝሒ ህድኣት ይኹነልኩም። ኣብ ዘመንኩም ምድሓን ኣምላኽ ይብዝሓልኩም። ተኣምራታዊት ኢድ እግዚኣብሔር ኣብ ዘመንኩም ትብዛሕ። ናይ ኣምላኽ ጥበብ ይብዝሓልኩም። ናይ እግዚኣብሔር ጥበብ ኣብ ህይወትኩምን ኣብ ሓዳርኩምን ኣብ ምእታውኩምን ኣብ ምውጻእኩምን ኣብ ኣገልግሎትኩምን ናይ እግዚኣብሔር ጥበብ ይብዝሓልኩም። ፍልጠት ኣምላኽ ይብዝሓልኩም። እዚ መታን ክኸውን ድማ መዝገባት ናይ ልብኹም ዝዓበየ ሃብትኹም ፍርሃት ኣምላኽ ይኹን። እቲ ናብ ፍርሃት ኣምላኽ ዝወስድ ቃል እግዚኣብሔር ኣብ ልብኹም ይሕደር። ልብኹም በዚ ራዕዲ እዚ ይመላእ። ልበይ በዚ ነገር እዚ ይመላእ። እግዚኣብሔር ኣምላኽ ክብሪ ክንህቦ ኢና። ሃሌሉያ። ንኣምላኽ ክብሪ ሃብዎ። ሃሌሉያ። የሱስ ጎይታ እዩ። ተሲእና ክነመስግኖ ኢና ንጎይታ። ሃሌሉያ፣ ሃሌሉያ። ነመስግኖ ንእግዚኣብሔር ኣምላኽ። እስከ እግዚኣብሔር ይመስገን። ሃሌሉያ። ፈርሃካ እየ። ግን ሎም መዓልቲ ፈውሲ ደሊኹም ዝመጻኹም ሰባት ክትህልዉ ትኽእሉ ኢኹም። ምድሓን ደሊኹም ዝመጻኹም፣ ምጽንናዕ ደሊኹም ዝመጻኹም፣ ረድኤት ኣምላኽ ደሊኹም ዝመጻኹም ሰባት ክትደልዩ ክሉ ሓጻር ጸሎት ክንጽሊ ኢና። ኣምላኽ ዝተመስገነ ይኹን። ኣነ ፈውሲ ደሊ ኣለኹ ዝብል ሰብ ኣእዳው የልዕል። ኣምላኽ ፈዋሲ እዩ። ማንም ነገር ኣይከብዶን እዩ እግዚኣብሔር ክፍውስ። ተኣምር ክገብር ኣብ ዘመንና ርኢናዮ ኣለና። ሰላም ክኾነልኩም፣ ዕረፍቲ ክኾነልኩም፣ ኣብዚ ሰለስተ መዓልቲ ዝኾነ ነገር እግዚኣብሔር ምሕዳስ ክኾነልኩም። ጎይታ ዘይተቐበልኩም ሰባት ሕጂ ሕጂ ተትሞቱስ መንግስቲ ኣምላኽ ከም ትኣትዉ ርግጸኛታት ዘይኮንኩም ሰባት ተሊኹም ድማ ነዚ ጎይታ ዝኽበሎ ደሊ እየ። ምድሓነይ ከረጋግጽ ደሊ እየ። ሞት ናባይ ከም መዓስ ከም ትመጽእ ስለ ዘይፈልጥ ነዚ ጎይታ ዝኽበር ደሊ እየ ዝብል እንተልዩ ኣእዳውኩም ኣልዕሉ። ጎይታ ክቕበል ደሊ ሰብ። ኣዛርብዎ ጎይታ። ሃሌሉያ። ፈዋሲ ኢኻ እግዚኣብሔር። ኣእዳውካ ንምድሓን ሓጻር ኣይኮነትን። ሃሌሉያ። ሃሌሉያ። ቃንዛ ዘበለ ይለዓል፣ ሕማም ዘበለ ይለዓል። ደም ብዝሒ እግዚኣብሔር ኣምላኽ ንስኻ ክትፍውሶ ትኽእል ኢኻ። ናይ ሽኮር ሕማም ክትፍውስ ትኽእል ኢኻ። እግዚኣብሔር ኣምላኸይ ንካንሰር ክትፍውሶ ትኽእል ኢኻ። ናይ ኣእምሮ ጸገም ከተጥዒ ትኽእል ኢኻ። ንዑረት እግዚኣብሔር ኣምላኸይ ክትፍውሶ ትኽእል ኢኻ። ዲኢና ማሸኬሬ ቦጎናላላማሳ ነጋር ክትፍውስ ትኽእል ኢኻ። ንማህፀን ክትፍውስ ትኽእል ኢኻ። ንሕቖ ክትፍውስ ትኽእል ኢኻ። እግዚኣብሔር ኣምላኸይ እታ ዳህሳሲት ኢድካ፣ እታ ፈዋሲት ኢድካ ናብዚ ጉባኤ ትመሓላለፍ። ሃሌሉያ። ኢድካ ኣብዚ ቦታ እዚ ትርዘን፣ ኢድካ ኣብዚ ቦታ እዚ ትኽበድ፣ ኢድካ ኣብዚ ቦታ እዚ ትመላለስ። ብኢየሱስ ክርስቶስ ህያው ስም ህዝብኻ ብኣእዳውካ ይዳህሰስ፣ በጻብዕካ ይዳህሰስ። እስኻ ዘይተኸልካዮ ሕማም ይነቐል እብል ኣለኹ። እታ ኦም ምስ ረገምካያ ካብ ሱራ ከም ዝነቐጸት ሓይሊ ሕማም ይንቀጽ ይብል ኣለኹ። ናይ ሕማም ሓይሊ ይንቀጽ እብል ኣለኹ። ጭንቀት ዘበለ ይለዓል እብል ኣለኹ። ዲፕሬሽን ይለዓል እብል ኣለኹ። ኣታ ፈዋሲ ኣምላኽ ንህዝብኻ ብፈውሲ ብጽሓዮ። እግዚኣብሔር ኣምላኸይ ሓይልኻ ኣጥቆ። ቃልካ ሰሚዕና ኣለና እሞ ምግባር ቃልካ ክከኣሎ ህዝብኻሲ እግዚኣብሔር መንፈስ ቅዱስ ኣብ ልዕሊ ህዝብኻ ይምጻእ። እስከ ኣእዳውኩም ኣልዕሉ። መንፈስካ ሃሌሉያ ምልኣኒ በልዎ። ሃሌሉያ ምልኣኒ በልዎ መንፈስ ቅዱስ። ሃሌሉያ። እታ ሃዋርያዊት ቤተ ክርስቲያን ሓደ ካብቲ ምስጢር ዓወታ ረድኤት መንፈስ ቅዱስ ምስኣ ነይሩ። መንፈስ ቅዱስ ንምርድኦም ኣብ ምእታዎም ኣብ ምውፅኦም ነይሩ። መንፈስ ቅዱስ ርድኣኒ በልዎ። ሃሌሉያ። ንምርድአይ ንዓ ናባይ። ሃሌሉያ። መንፈስካ ተመሊአ ካብዚ ቦታ እዚ ክወፅእ፣ ብሓይልኻ ተመሊአ ካብዚ ቦታ ክመፅእ፣ ብክብርኻ ተመሊአ ካብዚ ቦታ እዚ ክወፅእ፣ ክብርኻ ናባይ ይምፃእ። ኣእዳውኩም ኣልዕልዎ ጎይታ። መንፈስካ ይደሊ ኣለኹ፣ መንፈስካ ይጸምእ ኣለኹ። ሃሌሉያ። መዝገበይ ክገብሮ ንፍርሃትካ፣ እናተሃነጽኩ ክኸደልካ፣ እናዓበኹ ክኸደልካ። ሃሌሉያ። ብሰላም ክኣቱ፣ ብሰላም ክወፅእ። ሃሌሉያ። ምስክር ክኸውን ኣብዚ ከተማ። ሃሌሉያ። ሃሌሉያ። 2-3 ደቂቃ ዕድል ንሃቦ ንጎይታ። ዕድል ሃብዎ ጎይታ። ጎይታ ርድኣኒ። ረድኤት መንፈስ ቅዱስ ኣብ ህይወተይ ይደሊ ኣለኹ። ዝተዓጽወ ደጌታት ክኽፈት። ሃሌሉያ። ኣርዑት ዘበለ ክስበር፣ ኣዲክሽን ዘበለ ክለዓል፣ ፈውሲ ክኸውን እግዚኣብሔር ኣምላኽ ናይ ፈውሲ ኢዱ ኣብዛ ቦታ እዚኣ ክመጽእ፣ ረድኤት እግዚኣብሔር ኣብዚ ቦታ እዚ ክመጽእ፣ ኣገልገልትና ብሓይሊ መንፈስ ቅዱስ ክዕጠቑ፣ መራሕትና ናይ እግዚኣብሔር ቅብኣት ኣብ ልዕሊኦም ክመጽእ። ሃሌሉያ። ኣገልገልቲ መዘምራን ብቕብኣት ከገልግሉ፣ ጸለይቲ ብቕብኣት ክጽልዩ፣ ወንጌል ብሓይሊ ክስበኽ ኣብዛ ከተማ እዚኣ፣ ጥፉኣት ክድሕኑ ኣብዛ ከተማ እዚኣ፣ ምድሓን ክኸውን፣ ሽልማት ናይዛ ማሕበር እዚኣ ፍርሃት እግዚኣብሔር ክኸውን። ሃሌሉያ። ይኹን ጎይታ፣ ይኹን ጎይታ፣ ይኹን ጎይታ፣ ከም ቃልካ ይኹን፣ ከም ቃልካ ይኹን ጎይታ፣ ከም ቃልካ ይኹን፣ ከም ቃልካ ይኹን። ኦ፣ ከም ቃልካ ይኹን፣ ከም ቃልካ ይኹን፣ ከም ቃልካ ይኹን። ንጽሊ ኣለና እግዚኣብሔር ኣምላኸይ፣ እግዚኣብሔር ኣምላኸይ፣ ብኢየሱስ ክርስቶስ ስም እዚ ክኸውን ንጽሊ ኣለና። ክትፍወስ ኢላ ዝመጸት ነፍሲ ሎም መዓልቲ ተፈዊሳ ትውጻእ። ተጨኒቓ ዝመጸት፣ ተስፋ ዝቖረጸት ነፍሲ ሎሚ ተስፋ ይተሓደስ። ብድኻም ዝመጸት ነፍሲ ብሓይሊ ትውጻእ። ጾር ዝኸበዳ፣ ኣርዑት ዝኸበዳ ነፍሲ ኣርዑት ይሰበር ካብ ልዕሊኣ። ሎሚ እግዚኣብሔር ኣምላኸይ ብዝሒ ህድኣት ኣብ ልዕሊ ህዝብኻ ይኹን። ብዝሒ ሰላም ኣብ ኣባይትና ይኹን። ኣብ ምእታውና፣ ኣብ ምውጻእና ናይ መንፈስ ቅዱስ ህድኣትን ሰላምን ጽጋብን ክኸውን፣ ፈልፋሊ ህይወት ክበዝሕ ንጽሊ ኣለና። ይቻልሃል ውሃ ማውጣት ምን እንከን የለበት ከደረቁ መሬት። ይከኣለካ እዩ በልዎ ንጎይታ፣ ይከኣለካ እዩ። ካብቲ ደረቕ፣ ካብ ከውሒ ማይ ምውጻእ ትኽእል ኢኻ። ነገራት ምልዋጥ ትኽእል ኢኻ ጎይታ። ይከኣለካ እግዚኣብሔር። ኣምላኽ ንጠምቶ እግዚኣብሔር ኣሎ ኣብዚ ቦታ እዚ። ክብሩ ኣሎ ኣብዚ ቦታ እዚ፣ ህልውንኡ ኣሎ ኣብዚ ቦታ እዚ። ይከኣለካ እዩ። ይከኣለካ እግዚኣብሔር። ይከኣለካ እግዚኣብሔር። ይከኣለካ እግዚኣብሔር። ይከኣለካ እግዚኣብሔር። ሃሌሉያ። Thank you። ብፍልጠት ጎይታና ኢየሱስ ክርስቶስ ኣብ ውሽጢ መንፈስኩም ሰላምን ጸጋን ፍርሃቱን ይብዝሓልኩም። ብፍልጠት ጎይታና ኢየሱስ ክርስቶስ ኣብ ነብስኹም ፍልጠትን ምሕዳስን ምልዋጥን ይብዝሓልኩም። ኣብ ሰብነትኩም ሓይልን ጥዕናን ጉልበትን ዕድመን ይወስኸልኩም። ኣብ ዘለኩም ርክባት ኩሉ ፍቕርን ስኒትን ሓልዮትን ይወስኸልኩም። ኣብ ምእታውኩም፣ ኣብ ምውጻእኩም፣ ኣብ ስራሕኩም ዓወትን ኣሳልጦን በረኸቱን ይብዝሓልኩም። እግዚኣብሔር መግለጺ ክብሩ ይግበርኩም። ብሩኻት ኢኹም፣ ንበረኸትኩም። ተባረኹ።